ኣብ መቐለን ኣብ ዝርከብ ምዕቆብ ተመዛበልቲ ብምጉዓዝ ወኪልና ሙሉጌታ ፅብሃ ንተመዛበልቲ ኣዘራሪቡሎ ናብ ኩ ሕልፈኩም ኣብ ከተማ ሰቲት ሑመራ ካልኣይ ብርኪ ቤት ትምህርቲ ሑመራ መምህር ከም ዝነበራ ዝገለጻ መምህር ኣዛለች ሃብተ ማርያም ኣብታ ከተማ ካብ መምህርነት ብተወሳኺ ኣብ ሕርሻ እውን ተዋፊረን ይሰርሓ ከም ዝነበራ ብምግላጽ ጽቡቕ ዝበሃል ናብራ ነይሩኒ ኢለን ናይ ሱዳን ናይ ኣምሓራ ትብል ናይ ብምሉእ ህዝቢ ዝሓዘት እያ ሑመራ። ስለዚ ፍቕሪ እያ ቃ ሑመራ ሰብ ተፋቂሩ ተሳንዩ ዝነብር ህዝቢ ስለ ዝኾነ ፅቡቕ ዓድና ኢልና ብፅቡቕ ኢና ንነብር ነርና። ኣብዝ ሓለፈ ዓመት እቲ ኩናት እንትጅመር ካብ ገዝአን እንትወፃእ ገንዘብ ይኹን ንብረት ከይሓዛ ከም ዝወፃየን ገሊፀን ካብ 30 ጥቅምቲ ጀሚሩ ክሳብ ወርሒ ለካቲት 2013 ብእግሪ ገለገለ እዋን ድማ መኪና እንትረኽባ እናተጓዓዛ ድሕሪ 3 ዋርሕ ናብ ከተማ መቐለ ከም ዝበፅሓ የን ገሊፀን እቲ ኩናት ተጀሚሩ ዋይ ተደናጊፅና ከምዚ ዓይነት እውን ክመፀናኢና ሓንቲ መዓልቲ ኣንልሰከንዲ ሓሲበ ይፈልጥን ወርቀይ ዶኩሜንተይ እውን ይሓዝኩ ብለካ ብብጃም ዓይና ሱቅ ኢሉ ብከቢድ ብረት ነቲ ከተማ ምስ ወቅዖ ተደናጊፅና ቆልዑ ተፈላለዩና ኢና ወፂና ስድራይ ገሊኦም ሽረ ገሊኦም ኣብዚ ሰበታትድና ኢና ያው እግዚኣብሄር መስገን ብህወት መውፃእና። ግን ኣብዚ ሕዚ እዋን ካብ ሰብ ዝፅበእ ኮይነ ኣለኹ ዝበላ መምህር ኣዛለች ኣብ ከተማ መቐለብ ዝርከብ ሰብ ዓካሪ ተባሂሎ ብዝፍለጥ ማእኸል ተመዛበልቲ ይነብር ኣለዋ። ሕዚ ዳእታይ ከኖሮ ይበሃል ዕለታዊ ኑሮና ፀጊብና ዘይንበልዐሉ እዩ ኒሆ ነፂኢና ተፈናቂልና እውን ከምዚ ትሪዮ 15 ኪሎ ንሓደ ሰብ ተባሂላ ታሰርናይ እውን ኣብ 6 ወርሒ ስዮም ናተወልክካ ተኣመንዶ ታኢኻ ትበልዕ ሳላ ሰብ ሓደ ሓደ ላለመና ኢና ንነብር ዘለና እምበይ ታይ ሞት ንረስ ብጣዕሚ ቃ ከቢድ እዩ ከመዶ ከም ጓል ተንስተይቲ ኩለን ከማይ ዓይነት ችግር እዩ ዘለወን ዘንፀርፀር እዩ እኒሄ የውጉሕ እዮ ዝብል እዩ እኒሄ እምበር ለካ እኩል ዝኾነ እርዳታ ወርሒ ካብ ወርሒ ቆልዑ እንትን ኢልካ ትነብረሉስ የለን። ንኣብነት መስከረም ዝወሰድካ እርዳታ ሕዚ ትወስድ ተለካ 15 ኪሎን ሓደ ሰብ ካልኩሌት ተገይረ እንታይ ሂበና ኻስ ንሰንስ ኣይን ጨው ንባዕሉስ 200 ኮይኑ እዩ ስኳር ንየሊ ኤቭሪቲንግ በቃ ክባር እዩ ንዮ። ስለዚ ኩለና ምንፅርፃር እየን ዝርከባ እንታ ያ ኣሞ ቁርስ በሊዕ ካምሳ ሓይ ትበልዕኒ ኢኻ ድራሪ ትበልዕኒ ኢኻ በቃ እናሸወድካ። ኣብቲ ማእኸል ተመዛበልቲ ዝነብሩ ሰባት መብዛሕትኦም ካብ ምዕራብ ትግራይ ዝተመዛበሉ እንትኾኑ ካብ ዛላንበሳን ከባብታት ኢሮብን እውን ተመዛቢሎም ዝመፁ ሰባት ተዓቂቦምሉ ይርከቡ። ኣብቲ ማእኸል ዝረኸብክዎን ወይዘሮ ሰንበቱ ወልዲ ዓብዝጊ ዘተብሃላ ብወገነን ኣብ 1991 ዓመተ ምህረት ብምኽንያት ኩናት ኢትዮ ኤርትራ ተመዛቢለን ካብ ኤርትራ ናብ ትግራይ ከም ዝኣተዋ ገሊፀን እየን። ካብቲ እዋን ጀሚረን ድማ ኣብ ማይ ካድራ ምንባር ከም ዝጀምራ ገሊፀን ንልዕሊ 22 ዓመታት ስዋ ብምሻጥን ገዛ ብምክራይን ህወተን ይመርሓ ከም ዝነበራ ገሊፀን ኣብዝ ሓለፈ ዓመት ኩናት እንትጅመር ድማ ንካልኣይ ግዜ ተመዛቢለን ወዲ 43 ዓመት ውላድን እውን ከም ዝተቐተለን ይገልፃ። ሕዳር ሓደ ከዓኒ በረኻ ነይሩ ሰርሕ ይወፃሎ ትጋላዋይ ከምዚ ቃዓሎ ምስበልዎ ወይ ኣደ ከኢሉ መፅኡ ሕዳር ሓደ ናበይ ከይ ኣተወ ቀትሎም ኣብ መንገዲ ገና ናብ ገዝኡ ክኣቶ ከሎ ብሽም ትግራዋ ኢሎም ቀውሪዞም ካብ ማንኪና ንዓ ኢሎም ቀትሎም ወ ብጥዩቶም ኣይኮነን ብፋስዮም ፈሊፆም ከም ንዴት 4 ውላድ ዘለዋ ጓለን እውን ናብ ሱዳን ከም ዝተሰደደት ከም ዝሰምዓ ዝገለፃ ወይዘሮ ሰንበቱ ኣብዚ ሕዚ እዋን ዘለቶ ኩነታት ኣይፈልጥን ኢለን ተመዛቢለን ኣብ ዝነበራሉ ማእኸል ዝረኽብኦ ሓገዝ ትሑት ምዃኑ ብምግላፅ ንጥሜት ተሳጢሕና ኣለና ኢለን ካብ መስከረም ናብዚ ኣይርአናን ሕዚ ኣብዚኣ ትማሊ ብኣነ ሕዚ 4 ርእሰይ ደቂ ወዲ ኣለውን ምስ ደቂ ወዲ እየ ተመዝጊበ ነይረ ዓናበኒ 15 ኪሎ ስርና ሂቦምና ንዕን ሒዝና ኢና እምበር ካብ መስከረም ሳውና ሃዚኦም ሂቦምና ዘ 15 ኣብ ከተማ ሑመራ ኣብ ስራሕቲ ንግዲ ተዋፊረን ከም ዝነበራ ዝገለፃ ኣብቲ ማእኸል ተመዛበልቲ ይነብራ ዘለዋ ወይዘሮ ሃመልማል ኣመኑ ዝተባሃላ ብወገነን ሕጂ ደኣ በቃ ኣብ ጥሜት እናብ ስቃይና ዘለና በቃ ስኢልካ የለን እያ ኩሉ ነገር ተሳይን እዩ ቅድሚ ሕጂ መቐለ ምስኣተና ናይ መቐለ ህዝቢ ዝረድአና ነይሩ ክዳን የለ እኽሊ የለ እንጀራ የለ እንዳወዋፀ የምፀልና እዩ ነይሩ ድሕሪኡ ግን ምስቲ ኩኔታት ምስቲ ባንኪ ቤት ኣፅይዎ ዘሎ በቃ ኣብ ጥሜት ነፍሲ ቃይን እዩ ዘሎ ኩሉ ሰብ መዓልታዊ ሂወት እናርኣዮ ከምዚ በቃ ሲኢልና በቃ ካብኡ እንደገና ድሞ ትሪኦ ኣለካ ትበዓል ገዛ እውን ናይ ልቢ ድኻም ኣለዎ እዩ ተመላላሽ ናብ ኣይደር በቃ ምስቲ ኩኔታት ምስቲ መድሓኒት የለን ይብሉና ኣብቲ መድሓኒት መግዝእ ስእን ካብኡ ቤተሰብ እውን ዝረድአካ የለን በቃ ሲኢል ካብ ስቃይና ዘለና ብጣዕሚ ዓለምለኸ ትካላት ነተመዛበልቲ ብፍላይ ድማ ንደቂ ኣንስትዮም እቲ ፅልዋ ከቢድ ምዃኑ ተገንዚቦም ብህፁፅ ሓገዝ ምግቢ ክገብሩልና ይግብኡ ብምባል እየን ተዛሪበን። ኣብ ከተማ መቐለ ሰብዓ ካሬ ተባሂሎ ኣብ ዝፍለጥ ማእኸል ተመዛበልቲ ዝርከባ ደቂ ኣንስትዮ ሎሙዓንቲ ዝኽበር ዓለምለኸ መዓልቲ ደቂ ኣንስትዮ ማርች 8 እውን ኣኽቢሮ ነየን ንድምፂ ኣሜሪካ ሙልጌታ ፅብሃ መቐለም